ሃገራዊ መርመራ ሻምናይ ክፍሊ 2013 ኣብ ኩለን ዞባታት ሃገርና፣ ከምኡውን ኣብ ኣብያተ ትምህርቲ ማሕበረ ኮም ኤርትራውያን ኣብ ጅዳን ሪያድን ንግስነት ስዑዲ ዓረብ ብ5ን 6ን ሰነ ብዓወት ተኻይዱ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ኣብ ኩለን ዞባታት ሃገርናን ኣብ ጅዳን ሪያድን ብስሩዕን ምሸታውን ክመሃሩ ዝጸንሑ፣ ከምኡውን ኣብ ሓይልታት ምክልኻል ዝርከቡ ብጠቕላላ ልዕሊ 60,000 ተምሃሮ ኣብ 332 ማእከላት መርመራ ከም እተፈተኑ ኣብሪሁ። 45 ሚእታዊት ናይቲ ሓፈሻዊ ቁጽሪ ደቂ ኣንስትዮ ምዃነን ዝሓበረ ኣቶ ክፍለ፣ ሳላ ቀዲሙ ዝተገብረ ምድላዋት እቲ ፈተና ብጽፈት ከም ዝተኻየደ ብምጥቃስ፣ ወለድን መምህራንን ንተምሃሮ ኣብ ምድላው ንዝገበርዎ ጻዕሪ ሞጊሱ። ምውህሃድ ናይ ኩለን ኣካላት ነቲ መደብ ኣብ ምዕዋት ዘለዎ ኣስተዋጽኦ ልዑል ምዃኑ ዝሓበረ ኣቶ ክፍለ፣ ተምሃሮ ብፍሱህ መንፈስን ብርእሰ ተኣማንነትን ከም እተፈተኑ ብምምልካት፣ ዘዕግብ ውጽኢት ክርከብ ዘለዎ እምነት ገሊጹ። ካብ ተፈተንቲ ተምሃሮ ቴድሮስ ሃብተጽዮንን ሰናእ ኣድምን ኣብ ዝሃብዎ ርእይቶ፣ ኣቐዲሞም እኹል ምድላዋት ከም ዝገበሩ ብምሕባር፣ ምስ ዝተዋህቦም እኹል ግዜ ረጊኦም ስለ ዝተሰርሑ፣ ውጽኢቶም ዘዕግብ ክኸውን ዘለዎም ተስፋ ገሊጾም። ተምሃሮ ሲሃም ጀማልን ስዒድ ጃብርን ብወገኖም፣ ኣቐዲምካ ዝግበር ምድላዋት ዘለዎ ረብሓ ተረዲኦም፣ ብጉጅለን ብውልቅን ሓያል ጻዕሪ ከካይዱ ምጽንሖም ብምጥቃስ፣ ብመምህራኖምን ወለዶምን ንዝተገብረሎም ምትብባዕ ደገፍን ኣመስጊኖም።